عسرتن نطبታት ጥንሲ بخمي تكلخل اليوم سلام تخاتلتي سينما سمرة نلومون 10 نطبታት سينما سمرة اتبل مدبنا بخم كنبلاينا ابز 10 نطبታት من سينما سمرة 10 عدنقتي اقرمتي حبرت نطبታት بمقرب ناي مزنق عمالاتيتاتكم كنسفحو كنفتنينا 10 نطبታት سينما سمرة تاريخ ባህሊ ጥዕና ስፖርት አግረምት ሓቅታት እትድስስ መደብያ ንሎሚና በኹም እንብሎ 10 ነጥብታት እምበኣር ጥንሲ ብኸመይ ትከላኸልዮ ክንብል ኢና እዚ ኸለትዩ ንደቂ ተባዕትዮን ደቂ ኣንስትዮን ዝምልከት ምክንያቱ ደቂ ተባዕትዮን ኣብ ጎነን ክትኮኑ ስለዘለኩም ማለት እዩ ዝኸበርኩምን ዝኸበርክን እንተኸታተልትና ትሕዝቶ 10 ነጥብታት ሲነማ ሰመረን ካልኦት መደባትና ንምክትታል ከም ትወትሩ እንብሎ ሳብስክራይብ ብምግባር ስድራቤት ሲነማ ሰመረ ኩኑ ላይክ እናበልኩም ኣናቐትኩም ግለጹ ናብ ኩሉ ንኽባፅሓውን شير قبرو عبتو حستونا ممحياشن لو تنكنا متصح حساباتكم أبساطن كومنت أسفروا لنا سنة مكتسال تنسي تفترو زعدلنا قرم تسقايو بز ጸጋ ድማ ቀጻልነት ወዲ ሰብ ዝወሓስን ዘረጋገጽን እዚ ጸጋ ድማ ብምርጫና ክኸውን ክንከላኸለለና ግን ብኸመይና ንከላኸሎ ነብስ ወከፍ ጓል ኣንስተይቲ ኣብ ወርሒ ሓደ ግዜ ደም ብብልዕታ ይፈሳም ነዝኻ ወርሓዊ ጽግያት ኢልና ንጽውዖ ብገምጋም ሓደ ሰሙን ድሕሪ ወርሓዊ ጽግያት ከ እንቋቑሖ ጓል ኣንስተይቲ ትፈሪ ኣብ ግዜ ጾታዊ ርክብ ከ እዚ ዘርኢ ምስ እንቋቑሖ ጓል ኣንስተይቲ ምዝረኸብ ጥንሲ ይፍጠር መከላኸል ጥንስኻ ጓል ኣንስተይቲ ንኸይትጠንስ ዝከላኸል ኣገባብዩ ጓል ኣንስተይቲ ምስ መጻመታ ኮይና ማዓስን ክንደይን ቆልዑ ክወልዱ ከም ዝደልዩ ብሓንሳብ ኮይኖም ክውስኑ ይግባእ ዝተፈላልዩ ኣገባብ መከላኸል ጥንሲ ስለዘሎ ንዓኣን ንመጻመታን ዝሰማማዕ ክትመርጽ ትኽእል እቶም መከላኸል ድማ ቀዳማይ ከኒና ናይ ጥንሲ መከላኸሊ ከኒና ኤስትሮጅን ከምውን ፕሮጀስትሮን ዝበሃል ሆርሞናት ይርከብዎ ከኒና ዘይተደለየ ጥንሲ ንመከላኸል ሙሉእ ውሕስነት ኣለዎ ርክብ ግበሪ ኣይትግበሪ ብዘይገድስ እቲ ከኒና ንሰለስተ ሰሙን ብተኸታታሊ መዓልታዊ ክውሰድ ይግባእ ኣብ መበል 4 ሰሙን ከኒና ምውሓጥ ደው ተብልዮ ብድሕሪ ወርሓዊ ጽግያት ይመጽም ካልኣይ መርፍእ ዝውጋእ ናይ ጥንሲ መከላኸሊ ኣገባብዩ ኣብ መርፍእ ፕሮጀስትሮን ዝበሃል ሆርሞን ይርከብ ኣብ ነብስ ወከፍ 3 ወርሒ ናብ ሓኪም ወይ መወለዳ ነርስ ብምኻድ መርፍእ ክትውግኢ ትኽእሊ መርፍእ ምስ ተወጋእኪ ሓሓሊፉ ጽግያት ክረአ ይኽእል ሓሓሊፉ ነቲ ጽግያት ፈጺሙ ደው ዝብለሉ እዋን ኣሎ መርፍእ ልክዕ ከም ከኒና ሙሉእ ውሕስነት ኣለዎም ሳልሳይ ናይ ጥንሲ መከላኸሊ ስፒሎም ንእሲላ ናይ አንከር ምስሊ ዘለዋ عقنو خاكاب كلتك ساب 3 سنتيمتر عبيت اللوام اتسبيلو بعل مويا طعنا طرحيو اما هصن كتوزخل اتمكلخل سبيلو خا اما هصن اتي زفرين قاقحن نخيحزو يكلاخل كلت عينت مكلخل ጥንስ سبيلو لو نساتهم كاناي هورمون سبيلون ناي نحاس سبيلون يبحالو ናይ ሆርሞን ስፒሎ ምስ ንጥቀም መብዛሕቱ እዋን ወርሓዊ ጽግያት ይቋረጽ ክልቲኡ ዓይነት ናይ ጥንሲ መከላኸሊ ስፒሎ ከኣ ሙሉእ ውሕስነት ኣለዎ ብዙሓት መጻምድቲ ምዝህልውኺ ናይ ጥንሲ መከላኸሊ ስፒሎ እንተዘይተጠቐምኪ ይሓይሽ ምኽንያቱ ረኽሲ ናይ ማህፀን ከጋጥም ስለ ዝኽእል رابعي كوندوم ኣብ ግዜ ጾታዊ ርክብ ዘር እንፈሳስን ወዲ ተባዕታይ ይቀበል ኣብ ነብስ ወከፍ ጾታዊ ርክብ ከ ሓድሽ ኮንዶም ክትወዲ ይግባእ ኮንዶም ዝግባእ እንተ ዘይተጠቒምካሉ ጥንሲ ንምክልኻል ሙሉእ ብሙሉእ ውሕስነት የብሎን እቲ ዛዕበየ ተወሳኺ ጥቕሚ ናይ ኮንዶም ካብ ጾታዊ ርክብ ዝመሓላለፉ ሕማማት ይከላኸል ምዃኑ እዩ ሓሙሻይ ፐሳሪዮም ናይ ዘርኢ ማዕጋት ጎማ እዚ ዓይነት መከላኸሊ ጥንሲ ንእሽቶይ መኽደን ዝመስል ጎማ ኮይኑ ዝኾነ ዓይነት ሆርሞን ይብሎን እቲ ጎማ ኣብ ኣፍ ደገ ማህፀን ዝግበር ኮይኑ ዘርኢ ወዲ ተባዕታይ ምስ እንቋቑሖ ጓል ኣንስተይቲ ከይረኸብ ይሕግቶም እዚ ናይ ጥንሲ መከላኸሊ ጎማ ማለት ፐርሳሪዮም ሓፂብኪ ብዙሕ ግዜ ክትጥቀመሉ ይኽእል ብግቡእ ወይ ብዘይ ሓደ ጊጋ ማለት ንዘርኢ ወዲ ተባዕታይ ዝቐትል ክሬም ጌርካ ምስ እትጥቀመሉ ከኣ ከም ከኒናን መርፍእን ስፒሎን ሙሉእ ውሕስነት ኣለዎ እንተ ዘይኮይኑ ሙሉእ ውሕስነት የብሎን ሽድሽተ ኑቫሪንግ
ናይ ጥንሲ መከላኸሊ ቀለቤት ኮይኑ ኣብ ውሽጡ ሆርሞን ይርከቦ እዚ ቀለቤት ወርሓዊ ዕፅፍ ኣቢልካ ኣብ ብልዕቲ ጓል ኣንስተይቲ ይኣቱ ኣብ ነፍሲ ወከፍ ወርሒ ከዓ ሓድሽ ቀለቤት ክትጥቀም ይግባእ ናይ ጥንሲ መከላኸሊ ቀለቤት ልክዕ ከም ከኒና ውሑስ እዩ شوعته دقيق كنينا دقيق كنينا ونكتوسد تخلي خيم مستسرع مكلخلة انسي كنينا تمساسالي كخونن كلو دقيق كنيناتات 20 حرن زي كونش 20 شومنتن كنيناتات زحزيام دحر 20 شومنتن معلتي مالت 4 سمون حدا باكم سوداكي ابت زقصل معلتي حدش جمري اتي دقيق كنينا ابناي ورحاو صقيات غزي خموسات تقصليم شومنتن ممكن ازيو حسيوم مسرح ممكن بمبتحت زجبر أجبابيوم أبدك تبعتيو اتزر إذا محلالف تبو يقرط أما اتزر إمس فساس ود تبعتي أي حوسن أبجزي صوت وركب كأزخوني يخون لوتي أي متسانيو أبدك أنشتيخ أتنقع حزم محلالف تبو يقرط أما زخوني أنقع حنا مهتسان أي وردن تشعتم بلعت ورد تبعتي قدم زر مفساسو كاب بلعت قال انستيت موصام اذا اجباب زي ولا كوا تفطراوي اجباب انتخونه جنت انسن مكلخال زي وحسن زي تامامن يوم عسري أبجزي أنقع حوال نستيت تفريل أوان زخون يخون صوت وركب زي مكبر نت أجزيو كت أنساي كألني بمبال بزي مكلخلي تنسي صوت وركب مفتسام فتيمو زي وحس أجبابيم نزخون توسخ حبريتا بزعبا مكلخلي تنسن أجبابون كل جزي نحكم كختحاتي تخلي أخي حكم كي بزح بزعبا مكلخلي تنسن أجباب أطغم أنك نجركي كم أون عينات كتمرتي كحجزكني خاليون أبزي أكن التحساسبا ندلي ود تبعتيون أبغوني بعلت بيت كاب مخن دقف كاخد جلس ألان اللابو كام زخبركم من زخبر كنت خاتلتنا نلومي زبلنا 10 نطبطات السينما سمرة أبزا كنزازمينا بخلع 10 نطبطات كسب إن ملساكم مكتتالكم بلبي إنا مسكنا نشانلنا لايك شير سابسكرايب كتقبروا محس انتانايو بروح قنام